ሰላም ዝኸበርኩም ተኸታተልቲ፣ ከመይ ጸኒሕኩም? ኣብ ዝሓለፈ ናይ ትረኻ መደብና ዝሓየለ ሽያጢ ኣብዛ ዓለም ትብል መጽሓፍ ሻድሻይ ምዕራፍ ተኸታቲልና ነርና። ንሕጂ ኸኣ ሻውዓይ ምዕራፍ ይቕጽል። ሰናይ ምክትታል። ምዕራፍ 7። ሓፊድ ምስ እንስስኡ ናብ ከተማ ደማስቆ ብወገን ምብራቕ ኣፍ ደገ ኣተወ። ንሱ ብጥርጣረን ስንባደን ክኣቱ ከሎ፣ እቲ ካብ ኣማኢት ባዛራት ዝመጽእ ጫውጫውታን ጭደራታትን ንፍርሑ ንምቅላል ብዙሕ ግደ ኣይነበሮን። ከም ናይ ፓትሮል ዝኣመሰለ ሓያል ነጋዳይ ሒዝካ ኣብ ዓባይ ከተማ ምብጻሕ ሓደ ነገር እዩ ነይሩ። ምክልኻል ዘይብሉን በይንኻ ምዃን ከኣ ካልእ እዩ ነይሩ። ናይ ጎደና ሸቃጦ ብብዝሒ ናብኡ መጹ። ነፍሲ ወከፎም ካብ ንሓድሕዶም ዓው ኢሎም የድምጹ ነበሩ። ሸላ ዝመስሉ ድኳናት፣ ባዛራትን ስነጥበባዊ ስራሓት ፖሊስ፣ ስራሕቲ ብሩር፣ ጸረብቲ ዕንጨይቲ ክነብሩ ከለዉ፣ ነፍሲ ወከፍ ስጉምቲ ብቐሊሉ ምስ ካልእ ሸያጢ ገጽ ንገጽ ተራኽቦ ነበረት። ብቐጥታ ኣብ ቅድሚኡ ኪኖ ምዕራባዊ መንደቕ እታ ከተማ እምባ ሄርሞን ነበረ። እቲ ወቕቲ ሓጋይ እኳ እንተነበረ፣ ላዕለዋይ ክፋል ጻዕዳ ዝተሸፈነ እዩ ዝነበረ። እቲ ኩነታት ናይቲ ዕዳጋ ብተጸዋርነትን ትዕግስትን ንታሕቲ ዝጥምቶ ይመስል። ኣብ መወዳእታ ሓፊድ ነቲ ፍሉጥ ጎደና ረሲዑ ብዛዕባ መዕረፊ ኣጋይሽ ክረኽበሉ ዝኽእል መንገዲ ሓሰበ። ክረክብ እውን ኣይተጸገመን። ክፍሉ ጽሩይ ስለ ዝነበረ ንሓደ ወርሒ ኣቐዲሙ ክራይ ገዛ ከፊሉ ብኡ ንብኡ ምስ ዋና ኣንቶኒ ተሰማምዐ። ብድሕሪኡ ንሱ ብድሕሪ እቲ መዕረፊ ኣጋይሽ ከዕርፍ ከሎ ኣብ ማያት ባራዳ ተሓጺቡ ኸኣ ናብ ቤቱ ተመልሰ። ነታ ንእሽቶ ሳንዱቕ ቄድሮስ ኣብ እግሪ ዓራቱ ኣቐሚጡ ነቲ ብቆርበት ዝተሰርሐት ጥቕላላት ምፍታሕ ቀጸለ። እቲ መሸፈኒ ብቐሊሉ ዝተኸፍተ እሞ ንታሕቲ ናብቲ ቆርበት ዝተሰርሐ ጥቕላል ጠመተ። ኣብ መወዳእታ በጺሑ ኢዱ ነቲ ቆርበት ተንከፎ። ነቲ ትሕቲ ኣጻብዕቱ ህይወት ከም ዘሎ ኮይኑ ክስምዖ ከሎ ብታህዋኽ ኢዱ ኣንሰሓበ። ተንሲኡ ናብቲ ካብቲ ፍርቂ ማይል ርሒቑ ዝነበረ ጫውጫው ዝበዝሖ ዕዳጋ ጽምድታት ዝፈሰሶ ዝነበረ መስኮት ገጹ ረገጸ። ፍርሕን ጥርጣረን መሊሱ ተመለሶ። ናብ ኣንፈቶም ዝዓቢ ድምጽታት እናጠመተ ርእሰ ተኣማንነቱ ክጎድል ተሰምዖ። ኣዒንቱ ዓሚቱ ርእሱ ኣብ መንደቕ ተጸጊዑ፣ ክንደይ ዓሻ እየ ኣነ። ኣነ ታራ ወዲ ገመል ሓደ መዓልቲ እቲ ዝዓበየ ሸያጢ ዓለም ኮይነ ክነኣድ ክሓልም፣ እሞ ድማ ትብዓት ሃልዩኒ በቲ ዕዳጋ ክሓልፍ ዘይክእል ምዃነይ እዩ። ሎሚ ኣዒንተይ ኣማኢት ሸየጥቲ ርእየን ኣለዋ። ኩሎም ካባይ ንላዕሊ ንሞያኦም ኣዝዮም ዝሓሸ ዕጥቂ ኣለዎም። ኩሎም ድፍረትን ኒሕን ጽንዓትን ኣለዎም። ኩሎም ኣብ ጫካ ናይቲ ዕዳጋ ክወዳደሩ ይኽእሉ እዮም። ክወዳደሮምን ክብድሆምን ይኽእል እየ ኢልካ ምሕሳብ ክሳብ ክንደይ ዕሽነት እዩ። ፓትሮስ ዳግማይ ከይፈሽለኩም እፈርሕ። ኣብ ዓራት ተደርብዩ ደኺሙ ክሳብ ዝድቅስ ነብዐ። ካብ ድቃስ ምስ ተበራበረ ነጊሁ ነበረ። ኣዒንቱ ቅድሚ ምኽፋቱ እውን እንተኾነ ጫውጫው ሰምዐ። ሽዑ ተንሲኡ ኮፍ ኢሉ ነቲ ኣብቲ ክፉት መሸፈኒ ናይ ጥቕላል ዝሓዘ ሳንዱቕ ተቐሚጣ ዝነበረት ድሙ ብዘይምእማን ኣተኲሩ ጠመታ። ናብ ደገ ጎየየ። ኣብ ትሑት ዓለም ዕንቅርቢት ኣብ በለስ ተጠርኒፈን ነፍሲ ወከፈን ነታ መዓልቲ ብደርፊ ተቐበላ። ክዕዘብ ከሎ ገሊኦም ኣብ መስኮት ዓለባ ግን ቀልጢፎም ነፊሮም ከዱ። ሓፊድ ዋላ ቁሩብ እንተተንቀሳቐሰ ሽዑ መሊሱ ናብቲ ኣፍልቢ ጠመተ። እቲ ላሕሚ ዘለዎ በጻሒ ርእሱ ኣንቃዕሪሩ ንድሕሪት ተመሊሱ ናብቲ መንእሰይ ኣተኲሩ ጠመቶ። ሓፊድ ኢዱ ዘርጊሑ ቀስ ኢሉ ናብ ኣፍልቡ ከደ። እታ ዑፍ ነቲ ጨጉሪ ርእሳ ዘሊላ ኣተወት። ኣሽሓት ደቂ ዓድኻ ኣብ ደገ ኮይኖም ፈሪሖም ኣለዉ። ንስኻ ግን ብመስኮት ክትመጽእ ትብዓት ጌርካ። እታ ዑፍ ንቆርበት ሓፊድ ብትሪ ጨብጨበቶ እሞ እቲ መንእሰይ ተሰኪሙ ናብቲ ሳጹን ባኒን በርበረን ዝሓዘ መኣዲ ገጹ ኣምርሐ። ባኒ እናቆረሰ ኣብ ጎኒ እታ ክበልዕ ዝጀመረ ንእሽቶ ዓርኩ ተቐመጠ። ሓፊድ ሓሳብ መጸ እሞ ናብ መስኮት ተመልሰ። ኢዱ ኣብቲ ዝነበረ መኽፈቲ ኣቐመጠ። ኣዝየን ንኣሽቱ ስለ ዝነበራ እታ ዕንቅርቢት ክትኣቱ ዳርጋ ዘይክእል ይመስል። ሽዑ ድምጺ ፓትሮስ ዘኪሩ፣ ናይ ምዕዋት ቆራጽነትካ እኹልን ሓያልን እንተኾይኑ ውድቀት ፈጺሙ ኣይክስዕረካን እዩ ዝብል ቃላት ዓው ኢሉ ደገመ። ናብ ኣፍልቡ ተመሊሱ ኢዱ ናብቲ ውሽጢ ዘርጊሑ ሓንቲ ጥቕላል ቆርበት ካብተን ዝተረፋ ዝያዳ ተለኽያ ነይራ። ካብ ሳንዱቕ ኣውጺኡ ድማ ቀስ ኢሉ ፈትሐ። እቲ ዝፈልጦ ዝነበረ ፍርሒ ጠፊኡ ብድሕሪኡ እታ ዑፍ ገጹ ጠመተ። ንሱ እውን ኣይነበረን። ካብታ ንእሽቶ ዑፍ ትብዓት ከም መርትዖ ናይቲ ዝገበሮ ምብጻሕን ፍርስራስ ባንን በርበረን ጥራይ ተሪፉ። ሓፊድ ንታሕቲ ቆሊሑ ናብ ጥቕላል ጠመተ። ኣርእስታ ድማ ጥቕላል ቁጽሪ 1 ዝብል ነበረ። ንሱ ክነብብ ጀመረ።